ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ መንግስቲ ኤርትራ ንጉዳይ ስደት ብዝምልከት ብ11ን 12ን ሕዳር ኣብ ቫሌታ ማልታ ኣብ ዝተቓንዐ ዋዕላ ተሳቲፉ። ሚኒስተር ዑስማን ኣብ ዘስምዖ መደረ፣ ጉዳይ ስደት ንኤውሮጳን ኣፍሪቃን ልዕሊ 10 ዓመታት ሓባራዊ ኣጀንዳ ኮይኑ ምጽንሑ ብምጥቃስ፣ ነዚ ዝተሓላለኸ ብድሆ ንምግጣም ናይ ክልቲኡ ወገናት ቅኑዕ ግንዛበን ርትዓዊ ሽርክነትን ከም ዝሓትት ኣስሚሩሉ። ሚኒስተር ዑስማን ኣስዒቡ፣ ሃገራት ኤውሮጳ ዝተኸተልኦ ፖሊሲታት ንስደትን ፍልሰትን ዘተባብዕ፣ ሃሲኡ ድማ ነተን ዜጋታተን ዝተሰደድወንን ነተን ዝሰፍሩለንን ሃገራት ምዃኑ ብምሕባር፣ ነባሪ ፍታሕ ስደት ንምርካብ ጠንቂ ንዝኾኑ ግጭታት፣ ቀጻልን ዘይምኽኑይን ወታደራዊ ምትእትታው፣ ዘይምዕሩይ ማሕበረ ቁጠባዊ ስርዓት፣ ከምኡውን መሰረታዊ ምዕሩይን ሰብኣዊ መሰል ዜጋታት ንምርግጋጽ ልዑል ኣቓልቦ ክወሃቦ ከም ዝግባእ ኣገንዚቡ። ብሚኒስተር ዑስማን ሳልሕ ዝተመርሐን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ዝርከቦን ላዕለዋይ ልኡኽ መንግስቲ ኤርትራ፣ ጎኒ ጎኒ እቲ ዋዕላ ምስ ዝተፈላለዩ ሰበ ስልጣን መንግስታትን ሃገራትን፣ ከምኡውን ምስ ላዕለወይቲ ሓላፊት ጉዳያት ወጻእን ምክትል ፕሬዚደንት ኮሚሽን ኤውሮጳዊ ሕብረትን ተራኺቡ ዘትዩ። ዝኽሪ መበል 70 ዓመት ምምስራት ውድብ ሕቡራት ሃገራት ኣብ ኤርትራ ብ12 ሕዳር ተጸንቢሉ። ኣብቲ ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ኣጋጣሚ፣ ተጸዋዒት ውድብ ሕቡራት ሃገራትን ኣወሃሃዲት ሰብኣዊ ሓገዛትን ኣብ ኤርትራ ሚስ ክሪስቲን ሙቶኒ መልእኽቲ ዋና ጸሓፊ ሕቡራት ሃገራት ባን ኪሙን ድሕሪ ምቕራብ፣ ኤርትራ ሳላ ጻዕራም ህዝባ፣ ቅኑዕ መሪሕነታን ምስ መሻርኽቲ እተካይዶ ውህደትን ኣብ ሸሞንተ ሸቶታት ሚሌኒዩም ከም እተዓወተት ሓቢራ። ዝተፈላለዩ ምሁራት ኣብ ዘቕረብዎ መጽናዕታዊ ጽሑፋት፣ ኤርትራ ኣብዚ እዋን እዚ ናብቲ ክሳብ 2030 ዝኸይድ 17 ነጥብታት ዝሓዘ ሸቶታት ዘላቒ ምዕባለ ትሰጋገር ከም ዘላ ጠቒሶም፣ እቲ መደባት ጽዑቕ እኳ እንተኾነ፣ ኤርትራ ኣብ ሸቶታት ምዕባለ ሚሌኒዩም ንዝነበራ ብልጫታት ተጠቂማ ከም እትዕወት ጥርጣረ ከም ዘይብሎም ገሊጾም። ሸቶታት ዘላቒ ምዕባለ፣ ምጥፋእ ድኽነትን ጥሜትን፣ ምርግጋጽ ውሕስነት መግብን ምምሕያሽ ስርዓት ኣመጋግባን፣ ውሕሉል ምሕደራ ማይ፣ ምንጪ ጸዓት ምርግጋጽን ኣብ ኩሉ ምብጻሕን፣ ክሊማዊ ለውጥን ጽልውኡን ምቅላስ ህጹጽ ስጉምቲ ምውሳድ ዝብልን ካልኦት ዕላማታትን የጠቓልል። ኣብቲ ናይ ዝኽሪ መደብ ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ተመሃሮ ኮለጃትን ዕዱማት ኣጋይሽን ተሳቲፎም ነይሮም። ክራማት ባሕሪ ክብርትዕ ልዑል ተኽእሎ ስለ ዘሎ፣ ህዝቢ እኹል ጥንቃቐታት ክገብር ኣብ ሲቪል ኣቪዬሽን ክኢላ ሜትሮሎጂ ኣቶ ይስሃቅ ፍስሃ ንኤሪና ሓቢሩ። ብኤልኒኖ ዝፍለጥ ኣብ ስልማዊ ውቅያኖስ ዝኽሰት ክሊማዊ ለውጢ ኣብ ሃገራት ደቡብ ኣፍሪቃ ደርቂ ብምኽሳት ኣብ ሃገራት ምብራቓዊ ኣፍሪቃ ናይ ዕልቕልቕ ስግኣት ፈጢሩ ምህላዉ ዝሓበረ ኣቶ ይስሃቅ፣ እዚ ትንበያ ዋላ እኳ ጽልውኡ ብሃገርና ኣስጋኢ እንተዘይኮነ፣ ጽያቕ ማዕጺድ ዝናብ ክብርትዕ ስለ ዝኽእል ሓረስቶት ነዚ ክሊማዊ ለውጥታት ብዝግባእ ክዳለውሉ ኣዘኻኺሩ። ኣብዚ እዋን እዚ ዝረአ ዘሎ ደበና ዝዓብለሎን ጠሊ ዝሓዘለን ኩነታት ኣየር ሓደ ካብ ጽልዋታት ተርእዮ ኤልኒኖ ምዃኑ ብምግላጽ ድማ፣ እዚ ዛሕሊ ዝዓብለሎ ኩነታት ክሳብ ወርሒ ታሕሳስ ክጸንሕ ትንቢት ስለ ዘሎ፣ ህዝቢ ጥዕናዊ ሳዕቤናቱ ንምክልኻል ብኣጋ ጥንቃቐታት ክገብር ከም ዝግባእ ኣገንዚቡ። ንምድኻም ክራማት ሎሚ ዘመን ኣመልኪቱ ብዝሃቦ መብርሂ ኣቶ ይስሃቅ፣ ኣብ ኣትላንቲካውን ህንዳውን ውቅያኖሳት ዝተኸስተ ዘይንቡር ኩነታት ኣየር ጠንቂ ናይቲ ዝተኸስተ ምምዝባላት ምዃኑ ኣረዲኡ። ኤልኒኖ ኣብ ስልማዊ ውቅያኖስ ብዝኽሰት ልዕሊ ንቡር ሙቐት ዝፍጠር ክሊማዊ ለውጢ ኮይኑ፣ ኣብ ዝተፈላለየ ኣህጉር ዕልቕልቕን ደርቅን ከም ዘስዕብ፣ ኣብ ምዝዛም ናይዚ ዓመትን ምጅማር ዝመጽእ ዓመትን ድማ ኣብ ሃገራት ምብራቓዊ ኣፍሪቃ ናይ ዕልቕልቕ ሓደጋ ክፈጥር ከም ዝኽእል ብውድብ ሕቡራት ሃገራት ዝወጹ መጽናዕትታት ሜትሮሎጂ ይእምቱ። እዚ ከምዚ ኢሉ እንከሎ፣ ትማልን ቅድሚ ትማልን ኣብ ከተማ ባጽዕ ንነዊሕ ሰዓታት ዝወቕዐ ብርቱዕ ዝናብ ኣብ ንብረት ጉድኣት ከም ዘውረደ ልኡኽ ኤሪና ሓቢሩ። በቲ ባህርያዊ ሓደጋ ኣብ ውሽጢ ባጽዕ ትሽዓተ ኣባይቲ፣ ኣብ ጠዋለት ድማ ክልተ ኣባይቲ ክፈርስ እንከሎ፣ ኣብ መደበር ፈልሲ ዝነበረ 5,000 ፈልስታት ጉድኣት ከም ዝወረዶ ካብ ምምሕዳር ከተማ ባጽዕ ዝተረኽበ ሓበሬታ የመልክት። ብዘይካዚ፣ ኣብ ከባቢታት ኣማተረን ኩትሚያን ኣባይቲ ብምዕላው ንብረት ከም እተበላሸወ ተፈሊጡ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለታት ኣብ ከባቢ ዓዲ ሹማ ብዝወቕዐ ዝናብ ሽዱሽተ ኣግማልን ክልተ ኣእዱግን ብውሕጅ ክውሰድ እንከሎ፣ ዓግማትን መእለዪ ውሕጅን ከም ዝፈረሰ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ሓቢሩ። ነበርቲ ዓዲ ሸማ ንኡስ ዞባ ጊንዳዕ ንስድራ ስውኣትን ጽጉማት ወገናትን ንምሕጋዝ ብዝወሰድዎ ተበግሶ ብወሓይዝ ንዝተበላሸው ዓግማትን ጀሪፋትን ብወፈራ ይጽግኑ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዕላማቲ ብጉልበቶምን ኣብዑሮምን ዘካይድዎ ዘለዉ ንጥፈታት መሬት ናይቶም ስድራ ቤታት ከም ዝሰቲ ብምግባር ምህርቶም ንምዕባይ ምዃኑ ኣረዲኦም። እቲ ዕማም ብልዑል ተሳትፎ ነበርቲ ይሰላሰል ከም ዘሎ ዝሓበሩ ኣመሓዳሪ ምምሕዳር ከባቢ ዓዲ ሸማን ኣቦ ወንበር ማሕበር ሓረስቶት ምምሕዳር ከባብን፣ እቲ ንጥፈታት መርኣያ ናይቲ ኣብ ልዕሊ ስድራ ሰማእታት ዘሎ ሓልዮት ከም ዝኾነ ሓቢሮም። ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ ዝኾነት ምምሕዳር ከባቢ ዓዲ ሽማ ብሕርሻ መጓሰን ዝናበሩ 500 ስድራ ቤታት ይነብርዋ። ኣብያተ ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባታት ሃይኮታ፣ ጎኘን ሎጎ ዓንሰባን ኣብ ከባቢኦም ንዝርከቡ ዝተጸንዑ ጽጉማት ተምሃሮ ዓይነታውን ገንዘባውን ደገፍ ከም ዝገበሩ ወከልቲ ኤሪና ከካብ ቦትኡ ሓቢሮም። መሰረት እቲ ሓበሬታ ኣብ ንኡስ ዞባ ሃይኮታ ን70፣ ኣብ ንኡስ ዞባ ጎኘ ን40፣ ኣብ ንኡስ ዞባ ሎጎ ዓንሰባ ድማ ን70 ጽጉማት ተምሃሮ ነፍሲ ወከፎም ናውቲ ትምህርትን ንመግዝኢ ዲቪዛ ዝኸውንን 500 ናቕፋን ተዋሂቡ። ወለዲ ኣብ ዝሃብዎ ርእይቶ፣ እቲ ሓገዝ ደቆም ማዕረ መዘንኦም ኣብ ትምህርቲ ንኽስጉሙ ከም ዘኽኣሎም ድማ ሓቢሮም።